ናይ ሎሚ ዓመት ኣህጉራዊ መዓልቲ ሰራሕተኛታት ዜጋታት ጸጋታቶም ብዝግባእ ተጠቒሞም ረብሓኦምን ረብሓ ሃገሮምን ንኸውሕሱ ብዘዘኻኽር ንጥፈታት ተዘኪራ። ሃብቶም ፍረዝጊ ንዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። 1 ጉንበት ኣህጉራዊ መዓልቲ ሰራሕተኛታት ኣፍራይነት ዋሕስ ስልጡን ህይወት ብዝብል ቴማ ኣብ ሃገርና ንመበል 23 ዓመት፣ ብደረጃ ዓለም ድማ ንመበል 124 ዓመት ተዘኪራ። ላዕለዎት ሰበ ስልጣን መንግስትን ግንባርን ዲፕሎማሰኛታትን ወኪላት ማሕበር ሰራሕተኛታት ሱዳን ጨንፈር ዞባ ካርቱምን ኣብ ዝተረኸብሉ፣ ብደረጃ ሃገር ኣብ ሜዳ ባሕቲ መስከረም ኣብ ዝተኻየደ ስነ ስርዓት፣ ዋና ጸሓፊ ሃኮስኤ ኣቶ ተኸስተ ባይረ ኣብ ዘስምዖ ቃል፣ ሃኮስኤ ብሕጊ ዕዮን ካልኦት ንዕዮን ዓያይነትን ዘተባብዑ ሕጋጋትን ተደሪኹ ከካይዶ ንዝጸንሐ ገስጋስ ልምዓት ብዝለዓለ ናህሪ ከም ዝቕጽሎ ገሊጹ። ንሱ ወሲኹ፣ መንግስቲ ኤርትራ ማሕበራዊ ፍትሒ ዝሰፈኖ ሕብረተሰብ ንምህናጽ ክሰርሕ ከም ዝጸንሐን ዘሎን፣ ብፍላይ ኤርትራውያን ሰራሕተኛታት መሰሎምን ግቡኦምን ኣለልዮም መኣዝን ጉዕዞ ምዕባለ ሃገሮም ምእንቲ ክቕልሱን ተጠቀምቲ ጸጋታቶም ክኾኑን ኣብ ፈለማ ናጽነት ዘውጽኦ ኣዋጅ ሕጊ ዕዮ ድልዱል ሰረት ከም ዘንጸፈ ኣነጺሩ። ትርጉም ምንባርን ዓይነታዊ ህይወትን ሰባት ኣብ ዕዮ ከም ዝምርኮስ ዝጠቐሰ ኣቶ ተኸስተ፣ ካብዚ ዝነቐለ ሰብ ብዘይ ስራሕ፣ ስራሕ ድማ ብዘይ ሰብ ክነብር ማለት ሰብ ንሞት፣ ዓለምና ኸኣ ንድሕረት ከም ምፍራድ ከም ዝቑጸር ብምሕባር፣ ምችእቲ ዓለም ኣብ ምፍጣር ቀንዲ ተዋሳኣይ ኣብ ኩሉ ዓውድታት ዝተዋፈረ ሰራሕተኛ ብምዃኑ፣ ንስሊኡ ዓመቱ መጸ ብውዕዉዕ መንፈስ ትዝከር ምህላዋ ኣብሪሁ። ኣብቲ ኣጋጣሚ ቃል ህዝባዊ ግንባር ንዲሞክራስን ፍትሕን ብሓላፊ ፖለቲካዊ ጉዳያት ናይቲ ግንባር ኣቶ የማነ ገብረኣብ፣ ቃል ሚኒስትሪ ዕዮን ሰብኣዊ ድሕነትን ብዋና ዳይሬክተር ክፍሊ ዕዮ ኣቶ ወልደየሱስ ኤሊሳ፣ ቃል ፈደረሽን ኣስራሕቲ ኤርትራ ብኣቦ ወንበር እቲ ፈደረሽን ኣቶ የማነ ተስፋይ፣ ከምኡውን ናይ ምሕዝነት ቃል ማእከላይ ባይቶ ማሕበር ሰራሕተኛታት ዞባ ካርቱም ሱዳን ቀሪቡ። ሃገራዊ ኮንፈደረሽን ሰራሕተኛታት ኤርትራ ጨንፈር ዞባ ማእከል ካብ 26 ሚያዝያ ኣብ ኤርትራ ዑደት ከካይድ ምስ ዝቐነየ 30 ኣባላት ዝጠርነፈ ጉጅለ ማሕበር ሰራሕተኛታት ሱዳን ጨንፈር ዞባ ካርቱም ኣብ ዕቤት ሰራሕተኛታት ዘተኮረ ምሕዝነታዊ ስምምዕ ከቲሞም። እቲ ንኽብሪ ናይቲ ጉጅለ ብ30 ሚያዝያ ኣብ ኒያላ ሆቴል ኣብ ዝተገብረ ናይ ድራር እንግዶት ዝተኸተመ ስምምዕ፣ መቐጸልታ ናይቲ በብእዋኑ ኣብ መንጎ ዝተፈላለያ ዞባታት ኤርትራን ሱዳንን ክብጻሕ ዝጸንሐ ስምምዓትን ክካየድ ዝጸንሐ ምትሕግጋዝን ኮይኑ፣ ዝምድናታት ክልቲኡ ጨናፍር ንምዕባይ ዝተወስደ ስጉምቲ ምዃኑ ተሓቢሩ። ኣባል ፈጻሚ ሽማግለ ሃገራዊ ኮንፈደረሽን ሰራሕተኛታት ኤርትራ ኣቶ እዮብ ክንፈ ኣብ ዘስምዖ ቃል፣ ዝምድናታት ኤርትራን ሱዳንን ድልዱል ህዝባዊ ሰረት ዘለዎ ምዃኑ ብምጥቃስ፣ እዚ ኣብ መንጎ ማሕበራት ሰራሕተኛታት ዞባ ማእከልን ዞባ ካርቱምን ዝተበጽሐ ስምምዕ መቐጸልታ ናቱ ከም ዝኾነ ኣብሪሁ። ምክትል ኣቦ ወንበር ማሕበር ሰራሕተኛታት ሱዳን ጨንፈር ዞባ ካርቱም ኣቶ ኣሕመድ ማሕጁብ ብወገኑ፣ ንዝተገብረሎም ኣቀባብላን እንግዶትን ድሕሪ ምምስጋን፣ እቲ ስምምዕ ኣብ ዕቤት ሰራሕተኛታት ክልቲኤን ዞባታት ኣገዳሲ ብምዃኑ፣ ንትግባሪኡ ብንጥፈት ከም ዝሰርሑ ኣረጋጊጹ። ጉጅለ ማሕበር ሰራሕተኛታት ሱዳን ጨንፈር ዞባ ካርቱም ኣብ ኤርትራ ኣብ ዝጸንሓለን መዓልታት፣ ኣብ ዞባ ማእከል ዝርከባ ዝተፈላለያ ኣፍረይቲ ትካላት ከም ዝበጽሐ ዝፍለጥ ኮይኑ፣ ብደረጃ ሃገር ኣብ ዝተኻየደ ጽምብል ኣህጉራዊ መዓልቲ ሰራሕተኛታት ድማ ተሳቲፉ። ኤርትራውያን ነበርቲ ካርቱም ሱዳን ኣብ ሃገሮም ዝካየድ ዘሎ ልምዓታዊ መደባት ንምድንፋዕ ድሉዋት ምዃኖም ብ28 ሚያዝያ ኣብ ዘካየድዎ ህዝባዊ ሰሚናር ኣረጋጊጾም። ኣብቲ ኣብ ቀጽሪ ሓድሽ ህንጻ ማሕበረኮም ዝተኻየደን ካብ ዝተፈላለየ ከባቢታት ካርቱምን ዞባ ኣልጀዚራን ዝመጹ ኣስታት 600 ዜጋታት ዝተሳተፍዎን ሰሚናር፣ ፈጻሚ ጉዳያት ኤምባሲ ሃገረ ኤርትራ ኣብ ሱዳን ኣቶ ኢብራሂም እድሪስ ንዝምዝገብ ዘሎ ልምዓታዊ ገስጋስን መኸተን ኣመልኪቱ ሰፊሕ መግለጺ ድሕሪ ምሃብ፣ ተሳታፍነት ኣብ ስደት ዝነብሩ ዜጋታትን ዝጻወቶ ዘሎ እወታዊ ተራን ብምምስጋን፣ ብዝለዓለ ደረጃ ክድፋኣሉ ከም ዝግባእ ኣስሚሩሉ። ሓላፊ ህዝባውን ኮማውን ጉዳያት ኣቶ እስማዒል ሙሳ ብግዲኡ፣ ውዳቤ ማሕበረ ኮማት፣ ሃማደአን መንእሰያትን ምሕያል ኣብ ምዕዛዝ ሃገራዊ መኸተ ዘለዎ ኣስተዋጽኦ ልዑል ምዃኑ ብምብራህ፣ ኩሎም ኤርትራውያን ኣብ ትሕቲ ጽላል ማሕበረ ኮም ንምጥርናፍ ንዝካየድ ዘሎ ንጥፈታት ክሕይል ተላብዩ። ተሳተፍቲ ብወገኖም፣ ደረጃ ምዕባለን ብልጽግናን ኤርትራ ንምድራዕን ንዘጋጥሙ ተጻብኦታት ንምፍሻልን መሳርዖምን ጥምረቶምን ኣደልዲሎም ንጥፈታቶም ከም ዘሐይሉ ኣረጋጊጾም። ብምትሕብባር ሚኒስትሪ ንግድን ኢንዱስትሪን ዞባ ውድብ ኮሜሳን ንሰለስተ መዓልታት ክወሃብ ዝቐነየ ዓውደ ስልጠና ተዛዚሙ ኣሎ። ሕጂ እውን ሃብቶም ፍረዝጊ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ሚኒስትሪ ንግድን ኢንዱስትሪን ምስ ዞባዊ ውድብ ሓባራዊ ዕዳጋ ሃገራት ምብራቓውን ደቡባውን ኣፍሪቃ፣ ኮሜሳ፣ ብምትሕብባር ካብ 28 ክሳብ 30 ሚያዝያ ዘካየዶ ኣብ ምዕባይ ብቕዓት ዓቕሚ ሰብ ዘተኮረ ዓውደ ስልጠና ተዛዚሙ። እቲ ካብ ዝተፈላለያ ብሕታውያንን መንግስታውያንን ትካላት ዝተዋጽኡ ኣስታት 40 ሰባት ዝተሳተፎ ዓውደ ስልጠና፣ ንቐንዲ መደባት ኮሜሳ፣ ረብሓታትን ብድሆታትን ነጻ ናይ ዕዳጋ ዞባ፣ ሕጋጋት መበቆላውነት ኣቑሑ፣ ሕጋጋት ኮሜሳ ኣብ ኣገባብ ኣወጻጽኣ መበቆላዊ ንብረት ካብ ኤርትራ፣ ነጻ ኣሰራርሓ ንግድን ኣገልግሎታትን፣ ከምኡውን ዘይቀረጻዊ ማሕንቆ ንግድን ካልኦት ዛዕባታትን ዘስተምህሩ ኣርእስታት ዘጠቓለለ እዩ ነይሩ። ኣብ ሚኒስትሪ ንግድን ኢንዱስትሪን ዳይረክተር ኣህጉራዊ ዝምድናታት ንግዲ ወይዘሮ ዘፈረወርቅ ፍስሃየን፣ ኣብ ውድብ ሓባራዊ ዕዳጋ ምብራቓውን ደቡባውን ኣፍሪቃ ኮሜሳ ክኢላ ፖሊሲ ንግዲ ሚስ ሄለን ኬናንን ኣብ መዕጸውቲ ዓውደ ስልጠና ኣብ ዘስምዖ ቃል፣ እቲ ዓውደ ስልጠና ኣብ ሓፈሻዊ ኣሰራርሓን ዕላማታትን ዞባዊ ውድብ ኮሜሳ ንዝጸንሐ መረዳእታን ኣፍልጦን ዘስፍሕ ምንባሩ ብምጥቃስ፣ ንዝተረኣየ ልዑል ተሳታፍነትን ዘተን ሰልጠንቲ ሞጊሰን። ተሳተፍቲ ብግድኦም በቲ ዝተኻየደ ዓውደ ስልጠና ሓፈሻዊ ርድኢቶም ብዛዕባ እቲ ውድብን ንጥፈታቱን ክሰፍሕ ከም ዝኸኣለ ብምግላጽ፣ ሚኒስትሪ ንግድን ኢንዱስትሪን ከምዚ ዓይነት ስልጠናታት ምውዳብ ብዝለዓለ ክሰርሓሉ ተላብዮም። ኣብ መወዳእታ ነቲ ስልጠና ዝሃቡ ካብ ውድብ ሓባራዊ ዕዳጋ ምብራቓውን ደቡባውን ኣፍሪቃ ዝተላእኩ ክኢላታት ንኣበርክቶኦም ዘመስግን ህያብ ካብ ዋና ዳይሬክተር ክፍሊ ጉምሩክ ኣቶ ዮሴፍ ተኽለ ተቐቢሎም። ከም ኣካል ናይቲ ውሕሉል ኣጠቓቕማ ብምዕባይ ቀረብ ማይ ንምውሓስ ዝካየድ ዘሎ ጻዕሪ፣ ክፍሊ ሃብቲ ማይ ካብ ሽዱሽተ ዞባታት ንዝተዋጽኡ 17 ሰልጠንቲ ንኣሰራርሓን ጽገናን ስርዓተ ቀረብ ማይ ዝምልከት ስልጠና ሂቦም። ኣብቲ ናይ ምዝዛም ስነ ስርዓት ኣብ ሚኒስትሪ መሬት፣ ማይን ኣከባብን ሓላፊ ጨንፈር ልምዓትን ቀረብ ማይን ኣቶ ምስግና ገብረስላሴ ኣብ ዘስምዖ ቃል፣ እቲ ስልጠና ምትካልን ምጽጋንን ብጸሓያዊ ጸዓት ዝሰርሕ ናውቲ መጨንጉዒ ማይ፣ ብሞተርን ብኤሌክትሪክን ከምኡውን ብኢድ ዝሰርሕ ፖምፓታት፣ ህዝቢ ብቐረባ ዝጥቀመሎም መሳርሒታትን ካልእን ዝጸንሐ ኣፍልጦን ዓቕምን ንምብራኽ ከም ዝኾነ ጠቒሱ፣ እቲ ሚኒስትሪ ኣብ ዘሰላስሎ ዘሎ ንጥፈታት ደራኺ ተራ ከም ዘለዎ ገሊጹ። ነቲ ስልጠና ካብ ዝሃቡ ኣቶ ርእሶም ተኽለማርያም ብግዲኡ፣ ከምዚ ዓይነት ስልጠና ኣብ ምውሓስ ቀረብ ማይን ምዕባይ ኣፍልጦ ሕብረተሰብ ኣብ ተጠቃምነት መሳርሒታትን ዓቢ ኣገዳስነት ከም ዘለዎ ብምሕባር፣ ሰልጠንቲ ንዝቐሰምዎ ትምህርቲ ቀረብ ማይ ከባቢኦም ኣብ ምውሓስ ክሰርሕሉ ዓቢ ሓላፍነት ከም ዘለዎ ኣስሚርሉ። ሰልጠንቲ ብወገኖም፣ እቲ ትምህርቲ ንዝነበሮ ድሩት ኣፍልጦ ዘስፍሕ ኣገዳስን እዋናውን ምዃኑ ብምጥቃስ፣ ተመክሮኦም ናብ ካልኦት ኣብ ምትሕልላፍ ከም ዝጽዕሩ ኣረጋጊጾም። ኣብ መደምደምታ፣ ኣብ ሚኒስትሪ መሬት፣ ማይን ኣከባብን ዋና ዳይሬክተር ክፍሊ ሃብቲ ማይ ኣቶ መብራህቱ እያሱ ንሰልጠንቲ ወረቐት ምስክር ድሕሪ ምዕዳል፣ ፕሮጀክት ማይ ተዋዲዱ ክኢላዊ ዓቕሚ እንተዘይብሉ ድርብ ክሳራ ስለ ዝኾነ፣ እቲ ስልጠና እዋናውን ኣገዳስን ከም ዝኾነ ብምምልካት፣ ሰልጠንቲ ቀሲሞሞ ንዘለዉ ትምህርቲ ብሓላፍነት ክሰርሕሉ ተላብዮም። ብዝተኻየደ ኣስተምህሮታትን ጎስጓሳትን ከምኡውን ምቋም ኮማዊ ፖሊስ ኣብ ንኡስ ዞባ ሓጋዝ ተርእዮ ገበናትን በደላትን ከም ዝነከየ ኣዛዚ መደበር ፖሊስ እቲ ንኡስ ዞባ ምክትል ተለንተ ክፍለየሱስ ኢሳቕ ምስ ነበርቲ ምምሕዳራት ከባቢ ሸበቕ፣ ዓዲ ኣረይን ዓዲ ዑመርን ኣብ ዘካየዶ ርክብ ገሊጹ። ዕላማ ፖሊስ ኤርትራ ሰላምን ርግኣትን ምርግጋጽን ልዕልና ሕጊ ዝሰፈኖ ሕብረተሰብ ምህናጽን ምዃኑ ዝጠቐሰ ምክትል ተለንተ ክፍለየሱስ፣ ሕብረተሰብ ርጉእ ህይወት ንኽመርሕ ጭዋ ባህሉ ዓቂቡ ናብ ወለዶታት ዝሰጋገረሉ ባይታ ንምጥጣሕ ምስ ፖሊስ ብምትሕብባር ሓያልን ውሁድን ጻዕሪ ከካይድ ከምኡ ድማ ኣብ ሕጊ ዘለዎ ኣፍልጦ ኣብ ምዕባይ ኣበርቲዑ ክሰርሕ ተላብዩ። ኣብ ህዝቢ ብቐንዱ ድማ ኣብ መንእሰያትን ተምሃሮን ብዝተኻየደ ጎስጓሳት ተርእዮ ገበናት ምስ ናይ ዝሓለፈ ዓመት ክነጻጸር እንከሎ ብልዕሊ 13 ሚእታዊት በደላት፣ ብልዕሊ 46 ሚእታዊት ሓደጋታት ትራፊክ ድማ ብልዕሊ 56 ሚእታዊት ከም ዝጎደለ ብምሕባር፣ ኩሎም ኣካላት መንግስትን ህዝብን ኣብ ምክልኻልን ምቁጽጻርን ገበናትን በደላትን ኣበርክቶኦም ከዕዝዙ ኣዘኻኺሩ። ኣብቲ ኣጋጣሚ ምክትል ተለንተ ክፍለየሱስ ኣገባብ ኣጠቓቕማ ሕግን ዕላማታቱን፣ ሕጋዊ ተሓታትነት፣ ኣገባብ ኣቀራርባ ጥርዓን፣ ምክልኻል ገበን፣ ተራ ፖሊስ ኣብ ምክልኻል ገበናትን በደላትን፣ ኣብ ኮማዊ ቤት ፍርዲ ዝዳነዩ ጉዳያት፣ ድንጋጌታቶምን መቕጻዕቶምን ብዝምልከት ሰፊሕ መብርሂ ሂቡ። ነበርቲ ኣብ መወዳእታ ዝተዋህቦም ኣስተምህሮታትን ጎስጓሳትን ኣብ ህይወቶም ልዑል ኣስተዋጽኦ ከም ዘለዎ ብምጥቃስ፣ ካብ ከተማ ሓጋዝ ናብ ከርመድ፣ ሸበቕን ካልእ ከባቢታትን ንህዝቢ ዘመላልሳ መካይን ልዕሊ ዓቐን ይጽዕና ስለ ዘለዋ ኣራሚ ስጉምቲ ክውሰደለን፣ ኣግራብ ብዝበለጸ ክዕቀብ፣ መሸጣ ኣልኮላዊ መስተ ንትሕቲ ዕድመ ክኽልከል ዝብሉ ርእይቶታትን ለበዋታትን ኣቕሪቦም። 124 ኪሎ ሜተር ዝሸፈነ ራብዓይ መድረኽ ዙር ቱርኪ ትማሊ 30 ሚያዝያ ተኻይዱ። ኣማኑኤል ኣልኣዛር ብመልክዕ ጸብጻብ ዘዳለዎ ትሕዝቶ ይስዕብ። ትማሊ ረቡዕ ኣብ ዝተኻየደ ራብዓይ መድረኽ ዙር ቱርኪ፣ እንግሊዛዊ ማርክ ካቨንዲሽ ሳልሳይ ናይ መድረኽ ዓወት ከመዝግብ ከሎ፣ ብግዜ ዝወዳደሩ ዘለዉ ኤርትራዊ መርሃዊ ቅዱስ ዝርከቦም ተቐዳደምቲ ተጠርኒፎም ምስ ቀዳመይቲ ጉጅለ ብምእታዎም ኣብ ግዜ ዝመጸ ለውጢ የለን። ኤርትራዊ ተቐዳዳማይ መርሃዊ ቅዱስ ኣብዚ ናይ ትማሊ 124 ኪሎ ሜተር ዝሸፈነ ራብዓይ መድረኽ ወዲቑ ኣብ ኢዱ ከቢድ ማህረምቲ ወሪድዎ ከብቅዕ፣ ነዚ ውድድር ተጻዊሩ ክውድኦ ምኽኣሉ ካብ ዳይሬክተር ክለብ ኤምቲኤን ማኔላ ላካቤላ ኣድናቖት ረኺቡ። ዳይሬክተር ማነል ድሕሪ እቲ ውድድር ንምውዳቕ መርሃዊ ኣመልኪቱ ኣብ ዝሃቦ መግለጺ፣ መርሃዊ ኣብዛ መድረኽ ተዘይወድቕ ነይሩ ካልእ ውጽኢት ክንርኢ ንኽእል ነይርና ኢና። ወዲቑ ኣብ ኢዱ ከቢድ ማህረምቲ ወሪድዎ። ሓኪም ጋንታና ኣብ መንጎ ውድድር ንክሕክሞ ነዊሕ ግዜ እዩ ወሲዱ። ንዝነበሮ ቃንዛ ተጻዊሩ ምስ ቀዳመይቲ ጉጅለ ብምዃን ወዲኡ ግዜ ዘይምኽሳሩ ናይ ምጽዋር ዓቕሙ ኣርእዩና ኣሎ ዝበለ እዚ ዳይሬክተር፣ መርሃዊ ዓርቢ ኣብ እትካየድ ሻድሸይቲ መድረኽ ነቲ ተሪር ዓቐብ ክጥቀመሉ ልዑል ትጽቢት ከም ዘለዎም ገሊጹ። ንውድድር ዙር ቱርኪ ሊትዌንያዊ ሬይን ታማራ ብውህሉል 16 ሰዓት ክመርሖ እንከሎ፣ ኤርትራዊ መርሃዊ ቅዱስ ካብዚ ተቐዳዳማይ 38 ካልኢት ድሒሩ ሓምሻይ ደረጃ ብምሓዝ ይስዕቦ። መርሃዊ ነዚ ዝሓለፈ ዓመት ኤርትራዊ ናትናኤል ብርሃነ ዝተዓወተሉ ዓቢ ውድድር ዙር ቱርኪ ክዕወተሉ እንተኾይኑ፣ ኣብ ሻድሸይቲ መድረኽ ንተነጺፈናሉ ዘለዋ 38 ካልኢታት ንምምላስ ከቢድ ስራሕ ክሓቶ ምዃኑ ርዱእ እዩ። ሰለስተ ግዜ ዕዉት መድረኽ ዝኾነ እንግሊዛዊ ማርክ ካቨንዲሽ ብ46 ነጥቢ ቀጠልያ ማልያ ክለብስ እንከሎ፣ ንጋንታታት ኣብ ዝተሓዝ ግዜ ድማ ክለብ ኤምቲኤን ካብ 20 ጋንታታት ሓምሻይ ተርታ ሒዛ ምህላዋ ውጽኢት ውድድር ኣነጺሩ።